سلام فنوير تي في عم مكتال تركبوا كبراتن كم يتمسيو لومي حموس 19 سنة ساعات 9 مش استلالو زينا وشتن وصعنا انه نمكتتالكم بخبر زعدم لو عم تخلي فلما ارستزينا أبي زبا ما كلمة محدار كبابي تريدشي تمام عوست حتى تدقات مال 28 سنة تمرقة أبي زبا قشباركا باستخايلة جمجم كل ما داوت تساتفنت دق أنستيو تموجسو أبي النرويج سفيحين دللون ودابتات هزبين من الرقاقات زعلموا وعلى تخايدو زي حقاوي قراتات أمريكا كأندي مخنات زي مقراو أمريكان تشاينا مخانو تقليدو بولاند زمناويان تاكتات نمشمات مس أمريكا زختمو تسممع تاقبراوي كخون جميرو منقستي اسبانيا أبدوباوي كفال هاجرو تخسيتو بزلو كتروعي نايمة انقطع أواج محلاليفو نابزر زرو كنسكر أبو زبا ما كل من محدار كبابي تردشيت أمامعو كابي والحدار 13 حدن بموهاد من محدار زبا ما كل مستر حرشة بروجيكت عاد هالون حيلتات مكل خالن كتسرح تسأن حديقة تماريغا نفس نسرع استخاتاتلا وكل عينا داري الولو زدالو وتصبصب يوناس أبراهام كأربوي أبو زبا ما كل من محدار كبابي تردشيت أمامعو بالعلي حموشت مليون نقفاس تهان تصديقة تمالي 28 سنة تماريغا حلقات تقلال استاف منستر مكلخال جنرال فيليبوس ولد يوهانس أزازي إز معكل بريغادير جنرال تقلي كفلاين وانا كايد سرح من محدار زوبا معكل أتو زرئي تولى برهانن نتادي قاد حرم مرع كونتاتا تعذيبام أب كفلي هنس أول معات حلافي جنفر حرشاوي تحت غرزين جنر أبراهام دانييل أبزوس معقال تاديقا بموهاد من محدار زوبا معكل بس منستر حرشان بروجيكت عد هالون أب ورح حدار كل تشرن عسران حدن كم تجمر التقيسو أب مقابيت نايز عمت زي مس أبالات كفلة سراويت 39 بمستحببار مسرح هنساتا كم تزازمي أبريهم إذا لعل 15 متر بالرخن 65 متر قونن زلوا ديقا لعل 100 متر كوبو ماي كتحز عقم زلوا خينا أبزوان زي أستاد 700 ماي بمهلال نتي كبابي مستره فتيرا مهلاوون قليصوم إذا عادي أكلنا يمرعوا هتصادف كوينا بزح جزء سرع ناي كرمت زناب قوسيوا زحلف بتوساقي هلو قلت مريت هتصادف مغانو تاسترخبت زناون بنهر انت عصر التغيد كبيت حتزماي كقاط ممصنيو እዚ ዲጋ ካብቲ ኣብ ልዕሊ ጽሒሕ ዝሕዞ ማይ እቲ ዝዓዘዘ ትሕተባይታዊ ማይ ብምዕባል ኣብቲ ከባቢ ጸሪዎ ዘሎ ፈጢሮ ዘሎ ጽዋ ከም ዝሪኦ ዘለና ዓብዩ በዚ ዲጋ ኣብ ትሕቲኡ ዘሎ 15 ሄክታር መሬት ብመስኖ ናይ ምልማዕ መደብ ዘሎ ኮይኑ ዝሮ ንቕጭ ዝነበረ ኣትክልቲ እውን ኣብ ህይወት ምዝራእ በፂሕሎ ማለት እዩ وانا كايد سراح من محدار زوبا معكل أتو زري تولى برهان بوغانو من محدار زوبا أبز حيزنا يفزلنا عمت أب عدك عد حوشا أف ديون تمامعون ديقاطات نمسرح مدبات حيزو كنكاس عاص مصنحو بمتكاس كاتس علي مخانو حبيروم منات نايز ديقا أما محياش من نابرو هزبي نايز غبابي لعول عبر كتوخم زلوو زمات أيكونن درون كنزي نعزوبو زلنا ماي زاريو حتما بايتاو ماي هابكيمو أب كباب ناي زروبا زركب جرادين هوت مليسو أب طبق كنتات يركب الله كاتسالنت كلون ننوح جزيه أقولقلت كهب انتو خوينو جن كاتسالي خنكنن حلوان محجران مفواس مايكوعون بتتكنت نايز خبابي زحاتت مخانو مجنزاب أقداسيو أم حدر نصوبا قال نفحي أتوم حري يوهانس دما مسمز زام هنسات نايزا ديغا داريقو زنبري علاطات كم زملأن أبلمعات جرادين عبي أستواصو يقبر كم زلون بمقلاص أب هنسات تاديغا أبركتون زقبرو أمسكينوم أبتناي ممرقتا سنة سرعات حلافيو دباوي قدايا تقدف أتو يوسف سايق أبون بربايتو زوا معكل أتو أبرهام سمران عدمس تقبر اللومن ترخيبهم نيرام
ምምሕዳር ከባቢ ትረዲች ጠማምዖ ካብ ኣስመራ ንደቡባዊ ምብራቕ ኣስታት 14 ኪሎ ሜትር ርሒቓ ትርከብ ኣብ ዞባ ጋሽ በርካት ስታፍነት ደቂ ኣንስትዮ ኣብ ኩሉ መድያት ብሓፈሻ ምስ ምሕደራት ብምውሃድ ንሓይልታት ምክልኻል ንምትብባዕ ኣብ ዝተወስደ ተበግሶ ድማ ብፍላይ ልዑል መንባሩ ጨንፈር ሃማዴ ብ23-24 ሰነ ኣብ ባረንቱ ኣብ ዘቃንዑ ገምጋም ተገሊጹ ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ምሕያል ውዳበ ደቂ ኣንስትዮ ኣብ ዓድታትን ምምሕዳራትን ከባብን ምዕባይ ሞያዊ ዓቕሚ ደቂ ኣንስትዮ ምብራኽ ንቕሓት ደቂ ኣንስትዮ ምሕያል ቁጠባዊ ዓቕሚ ማሕበርን ኣብ ቀዳማይ መንፈቕ ብኣተኩሮ ዝተሰርሐሉ መደባት ከም ዝነበረ ኣብሪሃ ምስ መሻርክቲ ኣካላት ብምውሃድ ኣብ ምጥፋእ ጎዳእቲ ልምብታት ብሓፈሻ መርዓት ትሕቲ ዕድመን ክሽቦን ድማ ብፍላይ ውፅኢታዊ ስራሕ ከም ተሰላሰለ ዝሓበረት ወይዘሮ ይሕደጋ ተጠቃምነት ደቂ ኣንስትዮ ኣብ ኣገልግሎት ጥዕናን ትምህርትን ክብከም ዝበለ ከምኡውን ተራ ሓለፍቲ ንኡስ ዞባታትን ኣካየድቲ ኣካላትን ኣብ ካልኣይ ዙርያ ክታበት መንሽሮ ክሳድ ማህፀን ዝምስገን ከም ዝነበረ ሓቢራ ተሳተፍቲ ብወገነን ብደረጃ ንኡስ ዞባታት ዝተኻየደ ሴሚናራትን ጎስጓሳትን ንቕሓት ሕብረተሰብ ክብኣብ ምባል ኣስተዋጽኦ ከም ዝነበሮ ድሕሪ ምግላጽ ዓቕሚ ኣባላት ዘዕቢ መደባት ክድፍኣሉ ከምኡውን ተራ ኣካላት መንግስቲ ኣብ ምድንፋዕ ማሕበር ክሕይል ዝብልን ካልን ርእቶታት ኣቕሪበን ኣብ ኖርዌይ ሰፊሕን ድሉልን ውዳበታት ህዝቢ ንምርግጋጽ ዝዓለመ ካብ ዝተፈላለዩ ከተማታት ዝመጹ ልዕሊ 120 ኣካየድቲ ማሕበረ ኮማት ውዳቤታትን ማሕበራትን ዝተሳተፍዎ ዋዕላ ብ24 ሰነ ተቃኒዑ ኣብ ኤምባሲ ኤርትራ ኣብ ሃገራት ስካንዲኔቪያ ሓላፊ ህዝባውን ኮማውን ጉዳያት ኣቶ ሲራክ ባህልቢ ካብ ሓያል ውዳቤ ሓያል ማሕበረተሰብ ሓያል መሪሕነትን ሓያል ሃገራዊ ዋኒንን ስለዝጥረ ዕላማቲ ኣኼባ ንሓድሽ መድረኽ ዝበቅዕ ውዳቤታት ንምፍጣር ከም ዝኾነ ኣብሪሁ ኣቶ ሲራክ ኣብ መወዳእታ ምብርባር ምድልዳልን ምሕያልን ሰፊሕ ሱታፌ ዘለዎ ውዳቤ ኣብ ምፍራይን ምህናፅን ብቑዓት ዜጋታት ዱልዱል ባይታ ከም ዝፈጥር ብምጥቃስ ኩለን ማሕበረ ኮማትን ውዳቤታትን ሓያል ጥርናፈ ኣብ ምፍጣር ብዕቱብ ክሰርሓ ተላብዩ ኣኼበኛታት ብመልክዕ ዓውደ ዘተ ሓበራዊ መረዳእታ ኣብ ዝፈጥር ነጥብታት ድሕረ ዘካየድ ወዘተ ኣገዳስነት ሰፊሕ ሰረት ዘለዎ ውዳቤ ንኣድማዕነት ዝውጠን መደባት ብሓፈሻ ቅኑዕ ምስሊ ኤርትራን ኤርትራውያንን ንምንጽብራቕ ድማ ብፍላይ ብምጥቃስ ናይ ቀዳምነት ከም ዝህብዎ ኣረጋጊጾም ኣብ መወዳእታ ነቲ ሸቶ ንምውቃዕ ዝኽእል መደብ ስራሕ ወፂኡ ኣብ ከተማ ዓዲ ቀይሕ ኣብ ምሕደራን መሪሕነትን ዘተኮረ ስልጠና ብ26-27 ሰነ ንደቂ ኣንስትዮ ሰራሕተኛታት ትካላት መንግስቲ ተዋሂቡ እቲ ብምትሕብባር ሃማዴን ሃማቴን ዝተወደበ ስልጠና ደቂ ኣንስትዮ ናይ ምምራሕን ምሕደራን ዓቕመን ክባቢልን ኣብ ዝተዋፈራሉ ዓውዲ ስራሕ ኣድማዕነትን ኣማእዘዝትን ክኾና ዝዓለመ ምዃኑ ሓላፊ ሃማቴ ኣብቲ ንኡስ ዞባ ኣቶ ኢብራሂም ባሮለ ገሊጹ እቲ ስልጠና ምሕደራን መሪሕነትን ከምኡውን ጋንታን ህንፀት ጋንታን ዝብሉ ኣርእስታት ዝሓቆፈ መንባሩ ዝሓበረ ኣቶ ኢብራሂም ሰልጠንቲ ዝቐሰምዎ ትምህርቲ ኣብ ቦታ ስራሕን ክጥቀማሉ ኣዘኻኺሩ ኣብ መወዳእታ ሰልጠንቲ ከምዚ ዓይነት ትምህርቲ ኣብ ስራሕንን ዕቤተንን ሓጋዚ ስለ ዝኾነ ቀጻልነት ክህልዎ ተማሕፂነን ክቡራትን ክቡራን ቀጥሎ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም ኣብ ዜና ወጻኢ ክንሰግር ዘይሕጋዊ ቤናዊ እገዳታት ኣሜሪካ ካብ ቀንዲ ምኽንያት ዘይምቅዳው ኣሜሪካን ቻይናን ኮይኑ ከም ዘሎ ሚኒስትሪ ጉዳያት ወጻኢ ቻይና ኣፍሊጡ ኣብ መንጎ ክልቲአን ሃገራት ተፈጢሩ ዘሎ ፍልልያት ንምጽባብ ኣሜሪካ ኣብ ልዕሊ ትካላትን ውልቀ ሰባትን ቻይና ኣጽኒዓቶ ዘላ እገዳታት ከተልዕለዩ እቲ ሚኒስትሪ ጸዊዑ እቲ እገዳ ክሳብ ዘይተለዓለ ግና ኣብ መንጎን ዝካየድ ዲፕሎማስያዊ ርክባት ውጽኢታዊ ክኸውን ከም ዘይክእል እቲ ሚኒስትሪ ወሲኹ ኣነጺሩ ቻይና ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ክለዓለ ጻውዒት ከተቐርብ ናይ ፈለማ ከም ዘይኮነ ጸብጻባት የረዱ እገዳታት ጥራይ ዘይኮነ ኣሜሪካ ኣብ ደሴት ታይዋን እትገብሮ ምትእትታውን ካብ ቀንዲ ምትፍናን ክልቲአን ሃገራት ኮይኑ ከም ዘሎ ይፍለጥ ኣሜሪካ ኣብ ዝተፈላለዩ ሃገራት ትገብሮ ዘላ ዘይሕጋዊ ቤናዊ እገዳታትን ምትእትታዋትን
ጠንቂ ጸጥታዊ ጸገማት ክኸውን ምጽንሑ ጸብጻባት ይጠቕሱ። ፖላንድ ዘመናውያን ታንክታት ንምሽማት ምስ ኣሜሪካ ዝኸተመቶ ስምምዕ ተግባራዊ ክኸውን ጀሚሩ። እቲ ሃገር ኣምብራምስ ተሰሚያ 250 ስራቕቓት ታንክታት ክትዕድግ ኣብ 2022 ከም እተሰማምዐት ዝጠቐሱ ጸብጻባት 14 ካብን 88 ሰነ ከም እተረከበተን ተገሊጹ። መንግስቲ ፖላንድ እተን ዝተረፋ ታንክታት ኣብ ቀረባ መጻኢ ክስዕባ ምዃነን ብምሕባር ኣብ ምድንፋዕ ዓቕሚ ምክልኻል ሃገሩ ተርአን ልዑል ምዃኑ ኣረድዩ። ኣሜሪካ ንፖላንድ ዋጋ 15 ቢልዮን ዶላር ፓትሪዮቲክ ሚሳይል ክትሸጠላ ተሰማሚዓ ከም ዘላውን ክቃላሕ ጸኒሕሎ። ንሩስያ ኣብ ክርደና ንምእታው ዝንቀሳቐሳ ዘለዋ ኣባል ሃገራት ኪዳን ሰሜን ኣትላንቲክ ኔቶ ወታደራዊ ዓቕመን ንምድንፋዕ ይጽዕራ ምህላውን ናይ ቀረባ ተዓዘብቲ ይጠቕሱ። ድሕሪ ምውላዕ ኩናት ዩክሬን መጠን መሸጣ ኣጽዋር ኣሜሪካ ንኣባላት ኔቶ ብናሃሪ ከም ዝወሰኸ ጸብጻባት የረዱ። እቲ ዓመቱ ኣሕሊፉ ዘሎ ኩናት ኩባንያታት መፍራ ኣጽዋር ኣሜሪካ መኽዘናተን ከጻፍፋ ምቹእ ባይታ ከም ዝፈጠረ ወታደራውያን ክኢላታት ክገልጹ ጸኒሖም ኣለዉ። መንግስቲ እስጳኛ ኣብ ደቡባዊ ክፋል ሃገሩ ተኸሲቱ ብዘሎ ክትር ዋዒ ሎሚ 29 ሰነ ናይ መጠንቀቕታ ኣዋጅ ኣመሓላሊፉ። ኣብቲ ከባቢ መጠን ዋዒ ላዕሊ 44 ዲግሪ ሰንቲግሬድ በፂሑ ከም ዘሎ ዝጠቐሰ መንግስቲ እስጳኛ ህዝቢ ብፍላይ ኣብ እዋን ቀትሪ ምንቅስቓሳቱ ከጉድል ኣተሓሳሲብሎ። በቲ ኩነታት ከተማ ማድሪድ እትርከቦ ከባቢታት ሕልፊ ካልእ በኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ሓቢሮም። እቲ ሕማቕ ኩነታት ኣየር ክሳብ ዝመጽእ ወርሓ ሓምለ ክቕጽል ከም ዝኽእል ኪላታት ሜትሮሎጂ እስጳኛ ኣሚቶም ኣለዉ። እስጳኛ ብሳዕቤናት ክሊማዊ ምምዝባል ብኸቢድ ካብ ዝጽለዋ ዘለዋ ሃገራት ምዃና ጸብጻባት የረዱ። ዘጊት መንነቶም ዘይተነጸረ ዕጡቓት ኣብ ሰሜናዊ ቡርኪና ፋሶ ብዘካይድዎ መጥቃዕቲ ብውሕዱ 34 ወተሃደራት ከም እተቐትሉ ኣዘዝ ሰራዊት ሃገር ሓቢሮም። በቲ ብ27 ሰነ ዝተፈጸመ መጥቃዕቲ 10ታት ቆሲሎም ብምህላዎም ቁጽሪ ምዉታት ክውሳኽ ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ ሰራዊት ቡርኪና ፋሶ ብዘካየዶ ናይ መልሰ ግብሪ ስርሒት ልዕሊ 40 ሽበራውያን ከም ዝቐተለ ኣፍሊጡ። ብሰንኪቲ መጥቃዕትታት ኣብቲ ከባቢ ጸንሐ ጸጥታዊ ወጥሪ መሊሱ ከም ዝኸረረ ናይ ቀረባ ተዓዘብቲ ሓቢሮም። ኣብ ቡርኪና ፋሶ ካብ 2015 ብዝካየድ ዘሎ ሽበራዊ መጥቃዕትታት ልዕሊ 10,000 ሰባት ከም እተቐትሉን 2 ሚልዮን ከም እተመዛበሉን ጸብጻባት የረዱ። ጸጥታዊ ኩነታት ዞባ ምዕራብ ኣፍሪቃ ብሰንኪ ግዳማዊ ወታደራዊ ምትእትታው እናኸረረ ይመጽእ ከም ዘሎ ነቲ ዞባ ብቐረባ ዝከታተሉ ወገናት ይጠቕሱ። ፈኸም ክብል ዝጸንሐ ምትፍናን ጎረባብቲ ሃገራት ኣርሜንያን ኣዘርባይጃንን ናብ ወታደራዊ ረጽሚ ከይምራሕ ተሰጊኡ። እዚ ዝተሓበረ ትማል 28 ሰነ ኣብ ሞንጎ ሰራዊት ክልቲአን ሃገራት ብዝተወልዐ ምልውዋጥ ተኽሲ ብውሕዱ 4 ወታደራት ኣርሜንያ ከም እተቐትሉ ድሕሪ ምቅልሑ እዩ። ክልቲአን ሃገራት በዚ ሓድሽ ወታደራዊ ምዕባለታት ንሓድሕደን ይወቃቐሳ ኣለዋ። ኣብ ዝሓለፈ ወርሓት ሚያዝያን ግንቦትን እውን ኣብ ሞንጎ ሰራዊት ክልቲአን ሃገራት ተመሳሳሊ ግጭት ከም እተወልዐን ሰብኣዊ ክሳራ ከም ዝወረደን ይዝከር። ኣርሜንያን ኣዘርባይጃንን ኣብ 2020 ብጉዳይ ኣከራኻሪ ዞባ ናጎርኖ ካራባኽ ብዘካየድኦ ንሓያሎ ሳምንታት ዝቐጸለ ምልውዋጥ ተኽሲ ካብ ክልቲአን ልዕሊ 6500 ከም እተቐትሉ ጸብጻባት የረዱ። ነቲ ግጭት ንምህዳእ ብመንጎኝነት ሩስያ ዝተበጽሐ ስምምዕ ምቁራጽ ተኽሲ ብተደጋጋሚ ክጠሓስ ምጽንሑ ይግለጽ። ኣርሜንያን ኣዘርባይጃንን ብጉዳይ ዞባ ናጎርኖ ካራባኽ ንልዕሊ 35 ዓመታት ከም እተኸራኸራ ይጥቀስ። ኣብ ኣሜሪካ ለበዳ ኮቪድ-19 ንምቁጽጻር ተባሂሉ ካብ ዝተሰልዐ ባጀት ልዕሊ 17 ሚእታዊት ብሰብ መዝቲ ሃገር ከም እተዘምተ ሓድሽ ዝወፀ ጸብጻባት ሓቢሩ። ብመሰረት ጸብጻብ ካብቲ ዝተሰልዐ ባጀት ብውሕዱ 200 ቢልዮን ዶላር ብሰንኪ ብልሽውና ኣብ ግቡእ መዓልው ከም ዘይወዓለ ተፈሊጡ። መንግስቲ ኣሜሪካ ነቲ ባጀት ዝቆጻጸር ኮሚቴ ኣቂሙ እኳ እንተነበረ እቲ ኮሚቴ ብግቡእ ስርሑ ከም ዘይሰርሐ እዩ ዝውቀስ። እቲ ምጥፍፋእ ብኣሉታ ተጸልዩ ንዘሎ ቁጠባ ኣሜሪካ መሊሱ ከም ዝሓሰዮ ክኢላታት ናይቲ ዓውዲ ይጠቕሱ።
أمريكا بدرجة عالم كبير سباون قطبان كسراتات زورده لبدان مقدار جزيف باجت كم زسلعت صبصابات يردو اتحجر بلبدا كوفيد 19 بخبير كابز تحاسيا حجرات عالم مخانا اتهم صبصابات يدقسو أب فرنسا أبال بوليس نحد أفريقيا ومبقول زلون من استي تكسو دحر مقتالو استولى عنا يتقاوم سلفي نابنا عبي أمريحو بإتران شوعاتن إتران شومونتن سنة أبرس كتاما باريسن كالوت كتاماتاتن بستولى برتو عبي كبير نواتاوي عنوات كامز السعبي وزك على حزلو منقسي فرنسا نتن عبين مكتا توسختي حيلتات تسأتان أبالات بوليسن كامز وافرت زيت عصود سبسابات زاقلت على كلتا 200 نعبنياتات أب تحت أيدي كامزاتو أرد يوم أب فرنسا أبز عامت زي سلسته أب كلتاشان 10 تخلتان دماء يقريتا أب كلتاشان 20 كلتان دماء 10 سلسته سبات بأبالات بوليس كامتاأتلو تسابسابات يردو زبزحو كابتوم قدات أفريقاوي مبقول زلو مخانم زتقاسو نايك أربعة عزبتي اتفتس آمي مقاتل تانيتي علي تاوت الإيزا بقسو أب حقرات معراب زكايد متقعدتات مخانو يحبرو زينك إن مزامنا أرستاتو كندقملكم أبو زبا مأكد من محضر كبابي تراد الشيط أمامعو استهانزت ليغا تمالي 19 سنة تمرغا أبو زبا كشباركا أبو استخايدة جمقام كل مداوي تساتفنت دقا أنستيو تموكيسو أبو النروي سفحين كل من المداويتات حزبين المرققات أزعلموا على تخيلو زي حقاوي قراتات أمريكا كأنت مخنات زي مكلاو أمريكان تشاينا المخانو تقلزو بولندا زمناوان تاكتات من مشمات مس أمريكا زختم تسمنع تقوراوي كخون جميرو منقسي اسبانيا عبدوباوي كفان هاجرو تخسيتو بزالو كتوعي ناي متنقب تأواج حلفو زينب تزازي ملو مسل استرفون مدوات ارتيفين حلقكم بواقنا بروخ مشات